كاب استوديو زينا اير تي في لومي عصرت عاد مسكرم ساعة شعت مشات استدالو زيناتات وشتن وصان حيزنا لكم قريبنا لنا كما يتمسيو خبركم تعذبتي نمكتال لكم بخبر زادم بيترس منكسي أرست زينا أب نوزوبا دوار واسف فينا مقرب نتفتاتي سلاسل الله أب نوزوبا تدك محارن كرنن 4 مليون نقفز من دقفن سقوما تجيرو نبرت من محدارات كوابي جلاسن عشران وفراتات متسجان صرجاي كايدو لو أب موروكو أب زكايد زلو زت ليبيا وتاو تيت كم تمزجبت حبيرو چاينان هندن بقداي دوب تفتير زلو وتهدرو متفنان مهدات رادادين بريطانيا جابانن دهر موتا بريطانيا كاب اوروبا فرات ابزلو نقداو زمدناتات تسمعيان أب نوزا بدواروا تأمات عدتات جزالام زاد باروا عد لوجون عد كبولون أب وسنا سن ربع مرب سفيح نتفتات مقرب السلاسل اللو بتي أدمع عيون لو معمت أب مدبرات فلسي ترى من بيت جرجش نستدالون بولك جربت تستقلن لعلك لتميتين عسران شهر فلستات كلاميتوس أولعن أوحن أب طبق درجة كم زركب حلا في بيت صحفة المنستر حرشاب تنوزبا أتو يارد هبت جرجش جليتون أب زحلفة عمتات بوفارو كرمتاو ماتوتن بكومنست تتخلى بمليونات زغط صرا قراب جبو كنن حلوان سلا زي رخبة كم تزيد الله كم زي صدق زحبرة أتو يارد إذا حجز تكال زلا فلستات جن جبو حلوة زلوا بمخانون ناي متداقون مسسانون عدل سفيح مخان جليتون بزي كازون أب 11 عدد زركب كل تشعين 360 هكتار حرم حزاتي أب دحان كونتات كم زركب زحبرة أتو يارد أب جلا عدتات بزي حلاف النتاوين سوا زر مسعر حرم حزاتي نخجتا حرستوت مس أبيات صحفة حرشان من محدارن بمتحوار برتيام كسر تلابيم أب وسنا سن ربع مرب أب نتفتات مجرب كاب زنات فزلوا والك جربتي أتو بلاي نجس أبزها وريتو أبتي بمحدار استفقد المريت ميتك علامة استغلوا كان هنا كم زلوا بمجلس أب وسنا سن ربع مرب زكاير زلوا ناي مجرب نتفتات كتبع عزها خيرون أب نوزا بعد كم حرب مخنيات بعال قدس يوحنس أب زوان أنجب دنجلن كتماد كم حرن كل تميتين 3 شح نقفة بجنزبن عينة نسقما تعديلون بز مسرت أب زوان أنجب 7 شمونتن شحن حمش تميتين نقفة أب دنجل دمار 4 شح نقفة تمقارحون بزي كازي بيت كرسيان مدهاني عالم دكم حرك أب جبرت سناي نزر خبطة أستات 4 شح نقفة بأغلن ناوت تصريتن نسقما وجناتا كفافيلا إذا كم ديلن كلها بكتما كرن من محدار كوابي 4 زون شمونت نزغمت تقمات أرجاويان سدراسواتن طوار زي بلوم شماغلتاتن سنكولانن سوسان 3 شح نقفة أب من محدار كوابي 4 زون حاد دما 10 شحن 500 نقفة كم تما قارح وكيل إيرين حبيرون بخال وجنا عبالات كفل سرايت 50 كلتن نبر تقارلتي مس من محدار نو زبادة كم حارب متحبار حاولت سمعتات تسجينهم أب نوزبا فعبت من محدار كوابي نارو أنس قلبوب كوب قاد محاليبن قبن زركبا شوعات عدتات صريت كبابي أو حسن أتن زوات أوتن بمتقبار نزعوت زباقا عدتات قد كزان جماهير ولد شكر قرقر قدرينن قاد محاليبن كوينن كاب منيستر تعنا ورقة مسكر تعديلن زي وطيت زي فرنايتي بزي صريت أكبابي زو حست عنا كم زي لك كايز أنها قصقصات مخانو أبتي أقات أمز ترخبو ما يوين تعنا قليتهم أب نوزبا فعبتها ب10 4 من محدارات كبابي أب زركب 40 شمونتن عدتات بزتخير قصقصات كسب 3 حدار كلتشن عسران كلن عدتات كبابي أو صريت وجاي سرحالو كم زلوا صحفي حايل عمام كبابي أو صريت نايتي نوزبا نرس أسرات أمينة أب زغرب وصبصب حبيرون أبنو زبا حجز نبرت من محدارات كبابي جلاسن 10 كاب جلاسنا ب10 زوسد بزناب تبارشيرون تشكر كرتيات صقام قين صنحن ناي حامد صرقيا بوفراي صقون لو نبرتني إرينا بزهبو حبريتا ودابيتاتهم أحيلهم نتي متصقانن مفواسن زتقال العمام بأدمع النتي تكبروا كم زلو قليتهم تسرحن من محدار كبابي الشباق حليفو ناب من محدار كبابي عد عمر أستات 4 كيلومتر كشفن مدب كم زلو كاب بيت صحفة من محدار نو زبا حجاز ترخ بحبريتا ينتصر زي قبركم تحتاتلت دحر زحت صار مساقا قريت هاقراو زيناتات كنا أقرب لكم هنا
ቅልውላው ሊብያ ብሰላማዊ ፖለቲካዊ ምብሃል ምህዳ ኣብ ሞሮኮ ቀጥታዊ ርክብ ዘካይዱ ዘለዉ ወከልቲ ተቐናቐንቲ ወገናት ሃገር ንወሰንቲ ጽፍሕታት መዝነት ዝበቕዑ ኣብ ምርቋሕ ክህሉ ኣብ ዘሎ መለክዒታት ግሉጽ መስርሕን ዕላማን ተሰማሚዖም ኣብዚ ብመንጎኝነት መንግስቲ ሞሮኮ ዝካየድ ዘሎ ዘተ ሊብያውያን ካብ ነፍሲ ወከፍ ጉጅለ 5 ወከልቲ ይሳተፉ ከም ዘለዉ ተሓቢሩ ክልቲኦም ወገናት ኣብ ዘውፅዎ ሓበራዊ መግለጺ ተግባራውነት ናይቲ ዝተበጽሐ ስምዕ ንምርጋጽ ዝኽእል ተወሳኺ ርክብ ኣብ መወዳእታ ሳምንቲ ናይ ዝወርሒ መስከረም ክካየድ ቆጸራ ተታሒዙ ምህላዋ ነጺሮም ብመሰረት ምስቲ ጉዳይ ቅርበት ዘሎም ተንተንቲ ህሉ ኩነታት ጉዳይ ምርቋሕ አካያዲ ማእከላይ ባንክ ሊብያ ሓላፊ ሃገራዊ ኮርፖሬሽን ነዳድን ኣዛዚ ሰራዊትን ኣብቲ ዘተ ቀንዲ ዘተፋነነ ነጥብታት ምንባሩ ይግለጽ ድሕርቲ ኣብ 2011 ብኪዳን ሰሜን አትላንቲክ ኔቶ ዝተገብረ ምትእትታው ብዕቁር ጸጋታት ነዳዲ ሃብታም ዝኾነን ሰሜን ኣሜሪካዊት ሃገር ሊብያ ኣብ ግጭት ሕድሕድ ተሸሚማ ከም ዘላ ይፍለጥ ኣብ መንጎ ክልተ ብግዳማውያን ሓይልታት ዝድገፉ ተጻረርቲ ሓይልታት ብዝካየድ ዘሎ ግጭት እታ ሃገር ናብ ክልተ ተገሚዓ ከም ዘላ እዩ ዝሕበር ቻይናን ህንድን ብጉዳይ ዶባ ብመንጎን ተፈጢሩ ዘሎ ሓድሽ ወተሃደራዊ ምትፍናን ንምህዳ ኣብ ምርዳእ በፂሐን ላዕለዎት ሰብ መዚ ክልቲአን ሃገራት ብ10 መስከረም ኣብ ከተማ ሞስኮ ሩስያ ኣብ ዘካየዶ ርክብ ሰራዊት ናብ ግጭት ዘምርሕ ስጉምትታት ከይወስድ ኣብ ስምዕ ከም ዝበፅሑ ተሓቢሩ ቻይናን ህንድን ኣብ ዶባተን ብዝረአ ንግጭት ተኽታኺ ዝኾነ ስጉምትታት ንሓድሕደን ክዋቃቕሳ ከም ዝቐነያ ይፍለጥ ኣብ ዝሓለፈ ወርሒ ሰነ ኣብ መንጎ ሰራዊት ክልቲአን ሃገራት ድሕሪ ዝተፈጥረ ግጭት እቲ ደባዊ ምስሓብ ካልእ ኣንፈት ከይሕዙ ተሰጊኡ ጸኒሑ ኣብቲ ናይ ሽዑ ግጭት 20 ወታደራት ህንዲ ከም ተቐትሉ ዝሕብሩ ጸብጻባት እቲ ሰብኣዊ ክሳራ ኣብ ዝሓለፈ 45 ዓመታት ኣብ መንጎን ብዝተኸስተ ተመሳሳሊ ፍጻሜታት ካብ ዘጋጠመ ዝዓበየ ምዃኑ የረዱ ቻይናን ህንድን ኣስታት 3500 ኪሎ ሜትር ዝርጋሕ ኣካራኻሪ ዶባት ከም ዘለወን እዩ ዝጥቀስ ብሪጣንያን ጃፓንን ድሕሪ ምውፃእ ብሪጣንያ ካብ ኤውሮፓዊ ሕብረት ኣብ መንጎን ብዛዕባ ዝህሉ ክልታዊ ንግዳዊ ዝምድናታት ብመትከል ከም ተሰማምዓ ተገሊጹ መንግስቲ ብሪጣንያ ሎሚ 11 መስከረም ብመሰረት ዘውፅኦ መግለጺ በቲ ተበፂሑ ዘሎ ኣፈናዊ ስምዕ 99 ሚእታዊት ካብቲ ሃገሩ ናብ ጃፓን እትገብሮ ሰደድ ካብ ታሪፍ እታው ነፃ ከም ዝኸውን ኣፍሊጡ በዚ ድማ እቲ ተበፂሑ ዘሎ ስምዕ ንትካላት ብሪጣንያ ኣዝዩ ኣርባሒ ኣብ ርእሲ ምዃኑ ብሪጣንያ ኣብ ንግዳዊ ሽርክነት ስግር ፓሲፊክ ዝርከባ ሃገራት ክትፅምበር ባብ ዘርሑ ምዃኑ እዩ መንግስቲ ብሪጣንያ ገንዚቡ ብመሰረት ጸብጻባት እዚ ስምዕ እዚ ቀዳማይ ሚኒስተር ጃፓን ሽንዞ ኣበ ካብ ስልጣን ድሕሪ ምእላዩ ክብጻሕ ብክልቲኡ መንግስታት ልዑል ጻዕሪ ይካየደሉ ከም ዘሎ ይሕበር መንግስቲ ጃፓን እቲ ንግዳዊ ስምዕ ካብ ምጅማር ዝመጽእ ዓመት ግብራዊ ክኸውን ትጽቢት ከም ዝገብር ብምንጻር ንኽጸድቕ ናብ ዝቕጽል ኣኼባ ባይቶ ሃገሩ ከም ዘቕርቡ ኣፍሊጡሎም ብሪጣንያ ኣባልነታ ካብ ኤውሮጳዊ ሕብረት ድሕሪ ምውፃእ ብዛዕባ ዝህሉ ንግዳዊ ሽርክነት ምስ ቀንዲ ንግዳውያን መሻርክታ ብሓፈሻ ምስ ጃፓን ቻይናን ህንድን ድማ ብፍላይ ኣፈናዊ ስምዕ ንምኽታም ጻዕርታት ከተካይድ ምጽንሓ ይፍለጥ እንተኾነ ተንተንቲ ቁጠባ ብሪጣንያ ምስ ኤውሮጳዊ ሕብረት ኣብ ሓደ ስምዕ ከይበጽሐት ምስ እትወፅእ እቲ ምስ ካልኦት ሃገራት ተካይዶ ዘላ ንግዳዊ ስምዓት ኣብ ቁጠባ ከቢድ ተጽዕኖ ክገብር ከም ዝኽእል እዮም ዘጠንቅቑ ዘለዉ ድሮውን ብሪጣንያ ምስ ኤውሮጳዊ ሕብረት ዝኾነ ስምዕ ከይከተመት ክትፈላለ ከም እትኽእል ዝውሃብ ዘሎ መግለጺታት ብዝፈጠሮ ንግዳዊ ስክፍታታት ባጤራ ፓውንድ ዝነበሮ ሓይሊ አንቆልቂሉ ከም ዝርከብ እዩ ዝግለጽ እዚ ከምዚ ኢሉ እንከሎ ብሪጣንያ ምስ ኤውሮጳዊ ሕብረት ንጸንሓት ተኣማንነት ትብሕግጎ ከም ዘላ ሰብ መዚ እቲ ሕብረት ወቒሶም እቶም ሰብ መዚ ነዚ ዝገለጹ ብሪጣንያን ኤውሮጳዊ ሕብረትን ብዛዕባ ምውፃእ ብሪጣንያ ትማሊ 10 መስከረም ኣብ ከተማ ለንደን ኣብ ዘካየዶ ህፁፅ ኣኼባ እዩ ዕላማ ትርክብ ኣብ መንጎ ክልቲኦም ወገናት ተፈጢሩ ዘሎ ፍልያት ንምጽባብ እኳ እንተነበረ እወታዊ ውፅኢት ከም ዘይነበሮ ግና ተገሊጹ ብሪጣንያ ክሳብ መፋርቕ ዝመጽእ ወርሒ ጥቅምቲ ምስ ኤውሮጳዊ ሕብረት ነፃ ንግዳዊ ስምዕ እንተዘይከቲማ ኣቐዲማ ንዝፈረመቶ ስምዓት ከተፍርሶ ከም እትኽእል ምጥንቃቓ ይፍለጥ እቲ መጠንቀቕታ ብዛዕባ ምውፃእታ ሃገር ካብቲ ሕብረት ክካየድ ንጸንሐ ዲፕሎማስያዊ ጻዕርታት ኣብ ከቢድ ብድሆ ኣእትይዎ ከም ዘሎ ናይ ቀረባ ተዓዘብቲ ይጠቕሱ ነቲ ውጥን ዝኾነ ናይ ኤውሮጳዊ ሕብረት ተግባራዊ ምስ ዝኸውን ኣብ ልዕሊ ብሪጣንያ ሕጋዊ ስጉምቲ ክወስድ ከም ዝኽእል ኣሚቱሎ ብሪጣንያ ኣብ መጀመርታ 2020 ካብቲ ሕብረት ከም ዘወፀት እኳ እንተተገልጸ ምስቲ ሕብረት ንግዳዊ ስምዕ ንምፍራም ክካየድ ጸንሐ ጻዕሪ ግን ከም ዘይተዓወተ ይፍለጥ እታ ሃገር ሙሉ ብምሉእ ካብቲ ሕብረት ክሳብ እትወፅእ ግዜ ክወስድ ከም ዝኽእል ኪላታት ክገልጹ ጸኒሖም እዮም ሩስያ ቻይናን ኢራንን ኣብ ዝወርሒ እዚ ስሉሳዊ ወተሃደራዊ ልምድ ከካይዳ ምዃነን ማዕከናት ዜና ፕረስ ቲቪ ንመግለፂ ሰብ መዚ ቻይና ብምጥቃስ ኣቃሊሓ ዕላማ እዚ ካብ 21 ክሳብ 26 መስከረም ኣብ መሬት ሩስያ ከም ዝካየድ ዝተጠቕሰ ልምምድ ወተሃደራዊ ዓቕመን ንምምዕባል ምዃኑ ተገሊጹ ኣብቲ ልምምድ ኣርሜንያ ቤላሩስ ሚያንማርን ፓኪስታንን እውን ክሳተፋ ዕድመ ቀሪቡለን ከም ዘሎ ተፈሊጡ
روسيا تشاينا إيران أب مودات 2019 زباوت ጸጥታ ንምሓስ ዝዓለመ ልምድ ሓይሊ ባሕሪ ከም ዘካየዳ ጸብጻባት ይሕብሩ እዚ ተደጋጋሚ ልምድታት ብጂኦፖለቲካዊ ረብሓታት ምስ ሰለስቴና ሃገራት ንዘይተቃደወት ኣሜሪካ ተዘዋዋሪ መልእኽቲ ክህልዎ ከም ዝኽእል ወታደራውያን ተንተንቲ ይምቱ በዚ ድማ ኣሜሪካ ነቲ ተወጢኑ ዘሎ ሓድሽ ልምምድ ብዕቱብ ክትከታተሎ ከም ትኽእል በኣጉ ተኣሚትሎ ኣብ ምዕራባውን ማእከላይን ክፋል ኣፍሪካ ተኸሲቱ ብዘሎ ብርቱዕ ዝናብን ዕለቕለቕን ልዕሊ 760,000 ሰባት ብዘይ መፅለሊ ከም ዝተረፉ ንፀብጻብ ሲቪላዊ ድሕነት ሃገራት ዞባ ብምጥቃስ ማዕከና ዜና ቃሊሕን ቡርኪና ፋሶ ካሜሩን ጫድ ጋና ኒጀር ማሊ ናይጄርያ ሪፐብሊክ ኮንጎን ሴኔጋልን እተን በቲ ባህርያዊ ሓደጋ ብከቢድ ተሃስየን ዘለዋ ሃገራት ምዃነን ዝጠቐሱ ፀብጻባት ብጠቕላላ ኣብዘን ሃገራት ልዕሊ 110 ሰባት ከም ዝሞቱ ሓቢሮም ኣብ ኒጀር ኣብ ዝሓለፈ ወርሒ ሓሰብ ዝዋቕዐ ብርቱዕ ዝናብ ነታ ሃገር ሰንጢቑ ዝሓልፍ ኣፍላጋት መሊኡ ብምፍሳሱ ብውሕዱ 32,000 ኣባይቲ ክዓኑ እንከሎ 6,000 ሄክታር ሕርሻታት ድማ ተደምሲሱ ኣብ ሃገረ ኒጀር ሰፊሕ ከባቢታት ርእሰ ከተማ ኒያሚ ከም ዘዕለቕለቐ ዝሕብሩ ፀብጻባት መስመራት መጓዓዝያ ምድሪ ብምብታኹ ዕለታዊ መነባብሮ ዜጋታት በዓልታት ተጸልዩ ከም ዘሎ ረድዮም ብጠቕላላ ኣብ ኒጀር በቲ ባህርያዊ ሓደጋታት ልዕሊ 330,000 ሰባት በዓልታት ተጸልዮም ምህላዎም መብዛሕትኦም ድማ ብዘይ መፅለሊ ዝተረፉ ምዃኖም ይዝሕበር ዘሎ ኣብ ጎረቤታ ሃገር ጫድ እውን ተመሳሳሊ ባህርያዊ ሓደጋታት ብዘውረዶ ዕንወት 190,000 ሰባት በዓልታት ተጸልዮም ኣለዉ መንግስቲ ቡርኪና ፋሶ ድሮብ ብርቱዕ ዝናብን ዕለቕለቕን ዘውርዶ ሰብኣዊ ጉድኣትን ዋታዊ ዕንወትን ብምዝያዱ ህፁፅ ናይ እዋን ሓደጋ ድንጋጌ ክእውጅ ከም ተገደደ ዝጠቐስቶም ፀብጻባት እቲ ብርቱዕ መጠን ዝናብ ክቕፅል ምዃኑ ዝእምት ትንቢታት ኩነታት ኣየር ስለ ዘሎ መጠን ዝወርድ ዕንወት ብኡ መጠን ከይዛይድ ስክፍት ኣሎ ኣብ ምዕራባዊ ገማግም ሕብራት መንግስታት ኣሜሪካ ተኸሲቱ ብዘሎ ሓደጋ ባርዕ መሮር ከቢድ ሰብኣውን ዋታውን ክሳራታት ይወርድ ከም ዘሎ ካብቲ ከባቢ ዝተፈንዎ ዜና ኣረድዩ ብሰንክቲ ኣብ ካሊፎርኒያን ኦሬገንን ዝርከበን 12 ክፍላት ሃገር ኣስፋሕፊሑ ዘሎ ሓደጋ ብውሕዱ 9 ሰባት ከም ዝሞቱ ሰመዚ ሲቪላዊ ድሕነት ኣሜሪካ ሓቢሮም በቲ ባርዕ ዓሻዓት መንበሪ ኣባይቲ ከም ተሃመኸ ዝገለጹ ፀብጻባት ካብ ክፍለ ሃገር ኦሬገን ጥራይ ልዕሊ ፍርቂ ሚልዮን ሰባት ከም ተመዛበሉ ኣረድዮም ኣብዚ እዋን እዚ ኣብ ዝተፈላለየ ከባቢታት ኣሜሪካ ብውሕዱ 100 ሓደጋታት ባርዕ መሮር ተኸሲቱ ከም ዘሎ ዝጠቐሱቶም ፀብጻባት ብሰንኩ 4.4 ሚልዮን ሄክታር ጫካታት ከም ተሃመኸ ሓቢሮም ነቲ ባርዕ ንምቆጻር ሰፊሕ ስርሒት እኳ ይካየድ እንተሎ ክዕወት ከም ዘይከኣለ ግና ተፈሊጡ ጠንቅዚ መሊሱ ከስፋሕፍሕ ከም ዝኽእል ዝእመት ዘሎ ሓደጋ ባርዕ ክሊማዊ ምምዝባል ዘስዓቦ ብርቱዕ ዋዒ ክኸውን ከም ዝኽእል ተገሊጹ ኣብ ኮሎምቢያ ካብ 9 መስከረም ኣብ መንጎ ሰልፈኛታትን ፖሊስን ብዝቕጽል ዘሎ ግጭት ብውሕዱ 9 ሰባት ከም ተቐትሉ ማዕከናት ዜና ቃሊሕን እቲ ግጭት ፖሊስ ንሓደ ወዲ 46 ዓመት ናይ ሕጊ ተምሃራይ እናቐተሉ ዘርኢ ተንቀሳቓሲ ስእሊ ድሕሪ ምዝርግሑ ከም ተላዕለ ተሓበሬታ ረድዩ ብሰንክቲ ኣብ ርእሰ ከተማ ቦጎታ ዝተወልዐ ግጭት ኣማይት ከም ዝቆሰሉ እውን ናይ ቀረባ ተዓዘብቲ ሓቢሮም እዚ ከምዚ ኢሉ እንከሎ ነቲ ናዕቢ ከም ዘላዓዓሉ ዝተገልጹ ሓያሎ ሰልፈኛታት ኣብ ትሕቲ ቀይዲ ከም ዝኣተዉ ተፈሊጡ መንግስቲ ኮሎምቢያ ነቲ ናዕቢ ንምህዳእ ኣብታ ከተማ ሰዓታት እቶእቶ ክትግበር ኣዚዙሎ ዝኸበርኩም ተኸታተልቲ ንሎሚ 41 መስከረም ምሸት ዝተዳለወ ዜና መሰናዶ ኣብ ዝተዛዝሙ ዝተረፉ መደባትና